ኣብ ወጻኢ ዝነብሩ ኤርትራውያን ናብ ሃገሮም ኣብ ዝመጹሉ ግዜ ዑደት ናብ ልምዓታውን ታሪኻውን ቦታታት ምብጻሕ የካይዱ እዮም። እዚ ኣብ ዝተፈላለየ እዋን ዝካየድ ዑደት ብመልክዕ ኣወዳድብኡን ዝፈጥረሎም ጦብላሕታን እንታይ ይመስል? ዕድመ ዝገበርናሎም ኣጋይሽ ከዕልሉና እዮም። ደጊመ ብሩኽ ምክትታል። ኣብ ወጻኢ ሃገራት ዝቕመጡ መንእሰያት ኣብ ናይ ዕረፍቲ ግዜኦም ናብ ሃገሮም ብምምጻእ ምስ ስድራ ቤቶምን ፈተውቶምን ከሕልፉ እዮም ዝደልዩ። ብዘይካዚ ግን እዞም መንእሰያት ምስቲ ኣብ ሃገሮም ዝካየድ ዘሎ ህንጸትን ልምዓታዊ መደባትን ከምኡ እውን ነቲ መስሕብ በጻሒ ዝኾነ ታሪኻዊ ቦታታት ክዕዘቡ ኣብ መደቦም ሰሪዖም ካብ ዝመጹ መደባት ሓደ እዩ። ዝበዝሑ ኣብ ወጻኢ ዝቕመጡ ኤርትራውያን መንእሰያት ነቲ ንጥፈት ክውን ንምግባር ድማ ናብ ቤት ጽሕፈት ሃገራዊ ማሕበር መንእሰያት ተምሃሮ ኤርትራ ብምኻድ ውደባታቶም ኣጻፊፎም ናብ ዝደለይዎ ቦታ ይበጽሑ። ሃገራዊ ማሕበር መንእሰያት ተምሃሮ ኤርትራ ኸ ብኸመይ መልክዕ እዩ ነዚ ስራሕ ዘሰላስሎ? ሕጂ ነዚ ክንሰርሕ እንከለና እታ ኣሃዱ ብሓፈሽኡ ምስታ ክፍሊ ተወሃሂዳ እያ ትሰርሖ። ምስ መንእሰያት ህግደፍ ወይ YPFDJ ንብሎም ኣብ ኣውሮጳ ድዩ ሰሜን ኣሜሪካ ድዩ ኣብ ሚድል ኢስት ድዮም ገለ ብዝተፈላለዩ ኣብ ኣፍሪቃ ምስ ዘለዉ ኢና ኮርዲኔትድ ኮይና ንሰርሖ። ቀዳማይ ነገር እቲ መደብ ብዓብዩ ኣብ ዓመት ክልተ ግዜ ኢና ንሕዞ። ኣብ ቅድሚ ፍርቂ ዓመት ዘሎ ኣብ ወርሒ ጉንበት ኣብቲ ናይ ናጽነት ግዜን ኣብቲ ናይ ክረምቲ ግዜ ንብሎ ማለት እዩ። ብብዝሒ ሽዑ ስለ ዝመጹ እቲ ቁጽሪ እውን ሽዑ ኣሎ። ኣትሊስት ሓንቲ ቱር ንኽተካይድሲ 30 ዝኣክል ዓቕሚ ሰብ ክህልዋ ኣለዎ ማለት እዩ። ሕጂ እዚኤን ምስ ወጻ እዚ ክብል እንከለኹ ግን ክልተ ዙራ ጥራሕ ማለት ኣይኮነን። እዚኤን ከም ካታጎሪ ተሓዛ እቲ ግዜ እምበር ሰለስተ ዑደት ኣብ ሓንቲ ግዜ ክካየድ ይኽእል እዩ። ኣብቲኣ ኸዓ ከምኡ ማለት እዩ። ኣብተን ዝተፈላለያ ቦታታት። ድሓር እቲ ዑደት ምስ ወጸ፣ እቲ ሩት ምስ ወጸ፣ ናበይ ናበይ ከም ዝኸዱ ገለ ኩሉ ምስ ተጻፈፈ፣ እቲ ባጀቱ፣ እቲ ፕራይስ ናቱ ኣብተን ዌብሳይት ይዝርጋሕ፣ ናብ ኤምባሲታትና ደገ ዘለዋ ይስደድ፣ ናብ መንእሰያት ህግደፍ እውን ይስደድ። ንሶም ብናቶም ሶሻል ሜድያስ ገይሮም ይዝርግሕዎ፣ ንሕና እውን ብናትና ሶሻል ሜድያ ጌርና ንዝርግሖ። ብኤሪ ቲቪ እውን ድመጸሉ ዝቃልሓሉ ግዜ ኣሎ። ብድሕሪኡ ሽዑ ናብቲ ኦፊሳት ትመጹ ማለት እዩ። ናብ ማእኸላይ ቤት ጽሕፈት ክፍሊ ስራሓት ወጻኢ ኢሎም ይመጹ። ሽዑ ኣብኡ ምስ ወለንታውያን እውን ኣለውና ካብ ደገ ዝመጹ ምሳና ኮይኖም እቲ ናይ ምዝገባ ይካየድ። ሽዑ እቲ መስርሕ ግን ኣብተን ዞባታት ናይ ሃማትኤ ኦፊሳት ዘለዉ ምስኦም ኮርዲኔትድ ኮይና ኩሉ ንሰርሖ ማለት እዩ። እቲ ዝረኣዮ ቦታ ይኹን እቶም ኣብኡ ዝግለጽ ድዩ ዝተረፈ ኩለን እተን መደባት ምስኦም ተወሃሂድና ድማ ንሰርሖ ማለት እዩ። ቀንዲ ዕላማ ናይዚ ከምዚ ዝኣምሰለ ዑደታት ወዲብካ ንመንእሰያት ምስ ኣዝዮም ኣገደስቲ ዝኾኑ ቦታታት ምልላይ እምበኣር፣ ነቶም ኣብ ወጻኢ ዝቕመጡ መንእሰያት ብዛዕባ ሃገሮምን ህዝቦምን ዕሙቕ ዝበለ ኣፍልጦ ክህልዎም፣ ነቲ ኣብ መራኸቢ ብዙሓን ጥራይ ዝዕዘብዎ ተበጺሑ ዘሎ ምዕባለታት ሃገሮም ብኣካል ንምርኣይ፣ ከምኡውን እጃሞም እንታይ ከም ዝኾነ ንምፍላጥ ከም ዝኾነ እያ ትጠቅስ መንእሰይ ዳህላክ ፍስሃየ። መጀመርታ እታ ኣሃዱ እቲኣ ናይ ኤርትራውያን መንእሰያት ዲያስፖራ እያ ኩሉ እቲ ናታ ስራሓት ፎካስ ጌራ ትሰርሖ ማለት እዩ። ሕጂ ሓደ ካብቲ ትሰርሖ ስራሓት ብዘይካ እቲ ኤርትራውያን ምስ መጹ ኣብ ውሽጢ ዓዲ ብወለንታ ከገልግልዎ ዝደልዩ ድዩ፣ ናይ ሃገራዊ ኣገልግሎት መደባት ከመይ ገይሮም ክሳተፉሉ ድኽእሉ ባይታ ምፍጣር ድዩ፣ ወላ እቲ ናቶም ተመክሮ ድካፍሉሉ ምስቶም ዝደልይዎ ሰባት ምርኻብ ድዩ ዝኣመሰላ ስራሓት ብሓፈሽኡ ግን ንኦም ዘተኮረ እዩ ዝሰርሕ። ካብኡ ሓደ ድማ እዚ ናይ ዙራ ንሃገርካ ወይ ዑደት ኣብ ውሽጢ ሃገር ድካየድ ማለት እዩ። እዚ እንድሕር ርኢናዮ ሕጂ ዝጀመረ እውን ኣይኮነን፣ ካብ ቅድም ኣትሒዙ ዝካየድ ዝነበረ እዩ። እዚ ድማ እዞም መንእሰያት እዚኦም ምስ መጹ ናብ ውሽጢ ሃገር ብዘይካ ምስ ስድርኦም ዘሕልፍዎ ግዜ፣ ምስ መሓዙቶም ኣዕሩኽቶም ገለ ዘሕልፍዎ ግዜ ሲ ምስ ሃገሮም ዝላለዩሉ፣ ታሪኻዊ ቦታታት ዝርእዩሉ፣ ቱሪዝማዊ ቦታታት ዝርእዩሉ፣ ከምኡ እውን ናይ ህንጸት ሃገርን ልምዓታዊ ስራሓትን ብዓይኖም ከይዶም ዝምስክሩሉ ባይታ ንምፍጣር ብዝብል ማለት እዩ። ሕጂ እዚ ኣብ ነካይዶ መደባት እቲ ቀንዲ ዕላማ ኦር ታርጌት ነቶም መንእሰያት እዩ። ግን ብተወሳኺ እውን ወለዲ እውን ዝኸዱሉ ክስታይ ማለት እዩ፣ ፕሮግራም ማለት እዩ። ግን እዚ ክብለክ እንከለኹ ከምዚ ነናቱ ሰብሲ በብናቱ ዝደለዮ ምእንቲ ክመርጽ ናብተን ዝተፈላለያ ዞባታት ነካይዶ ዑደት እዩ። ስለዚ እቲ መሰረቱ እቶም መንእሰያት ምስ ሃገሮም ገለ ኣታችመንት ክህልዎም፣ ደሓር ኣብ መጻኢ እውን ኣብ ሃገሮም እንታይ ከበርክቱ ይኽእሉ፣ ታሪኽ ሃገሮም ከ እንታይ እዩ፣ እንታይ ከ ነይሩ እቲ ታሪኽ። እቲ ዝረኣናዮ ከምዚ ብዙሕ ንሕጂ እውን ንክትሰርሕ፣ ግን እቲ ዝስራሕ ዘሎ ሓበን ይስምዓካ ቀዳማይ ነገር። ካልእ ድማ እቲ ኣብ ልዕሊኡ ንክትሰርሖ ትኽእል ነገራት ትውስኸሉ ትኽእል ድማ የርእየካ። እዞም ካብ ወጻኢ ሃገራት ዝመጹ መንእሰያት ዝበጽሕዎ ቦታታት ኣብ ሰለስተ ዝተኸፍለ እዩ። ኣብ ናይ ልምዓታዊ ቦታታት፣ ህንጸታዊ መደባት፣ ከምኡውን ኣብ ናይ ታሪኻውን መስሕብ በጻሕቲ ዝኾኑ ቦታታት። ሓደ ካብቲ ዑደት ዝካየደሉ ቦታ ከርከበት እዩ። ኣብዚ ቦታ ምስ በጽሑ ብተቐማጦ ናይቲ ቦታ ምዕርግ ዝበለ ኣቀባብላ እዩ ተገይሩሎም። እዚ እውን ሓደ ካብቲ ኣዝዩ ደስ ዘብል ባህላዊ ክብርታት ከም ዝኾነ እያ ትጠቅስ ናብቲ ቦታ ዑደት ዘካየደት መንእሰይ ኤልሳቤጥ ኣስመሮም። ብፍሉይ ኣብ ከርከበት ምስ ከድና ብሄረ ሕዳርብ ተቐቢሎምና፣ ብናይ ከምዚ ባህላዊ እንዳሰዓስዑ እንዳደረፉ ተቐቢሎምና። ብኸምኡ ክቕበሉኻ ከለዉ ሓጎስ ይስምዓካ። ግን ኣብ ልዕሊኡ ከዓኒ እቲ ኤርትራዊ ምዃንካ ኣብኡ ብኸምኡ ገይሮም ክቕበሉኻ ከለዉ ካብ ምሒር ንላዕሊ ኢና ተሓጒስና። ማራ ጽቡቕ ነይሩ ድማ እቲ ክዳውንቲ ሕብርታት እተን ኣንስቲ ተኸዲነንኦ ነበራ፣ በብዓይነቱ ሕብርታት ዝነበሮ ንኽትሪኦስ ማራ ጽቡቕ ነይሩ። እዚ ኣብ ዝተፈላለዩ ግዜያት ዝካየድ ዑደት ንመንእሰያት ኣገዳሲ እኳ እንተኾነ፣ ብፍሉይ ግን ነቶም ኣብ ወጻኢ ሃገራት ዝቕመጡ መንእሰያት ዓቢ ኣገዳስነት ኣለዎ። እዞም መንእሰያት ካብ ባህሊ ሃገሮምን ህዝቦምን ርሒቖም ኣብ ካልእ ባህልን ልምድን ይቕመጡ ብምህላዎም፣ ናብ ሃገሮም ብምምጻእ ምስ ባህልን ህዝብን ሃገሮም ኣጸቢቖም ክፋለጡን ኣብቲ ዝካየደሉ ዘሎ ህንጸት ሃገር እጃሞም ከበርክቱን ብዛዕባ ሃገሮምን ህዝቦምን ድማ ኣብቲ ዝቕመጠሉ ቦታ ብምኻድ ጽቡቕ ስእሊ ክህቡ ከም ዝኾነ ትጠቅስ መንእሰይ ዳህላክ። ገሊኤን ንሓጺር እዋን እውን ከም ወለንታዊ ኣበርከትቲ ገለ ኮይኖም ድመጹ ኣለዉ። ኣብ ሓጺር እዋን ከማን ነዚታት ምስ ረኣዩ እሞ ኣብ ከምዚ ዞባ ደይ ንሰርሕ እሞ ከምዚ ዘይንገብር ክሳብ ዝብሉ እውን ይበጽሑ እዮም። ድሓር እቲ ታሪኽ እውን ምፍላጥ ሓደ ዓቢ ነገር እዩ። ተባሂልካን ክትሪኦን በበይን እዩ። ሕጂ እዚታት ኣሎ። እንደገና ቱሪዝም ክትብል እንከለኻ ሕጂ ካብ ገርግሱም ሓንሳብ ኣይንርሕቅን ኢና። ደሎ ጸጋታት ናይ ኤርትራ እውን ኣይንፈልጦን ኢና። ሕጂ ብዝተፈላለየ መልክዑ ነዚታትሲ ከመይ ጌርካ ኢኻ ነቲ ኣብ ደገ ዘሎ መንእሰይ እሞ ኸዓ ወላ ሓንቲ ብዛዕባ ኤርትራ ክውንነት ዘይፈልጥ፣ ገሊኡ ድማ ናፍቖት እውን ደለዎ ኣሎ። ንገሊኡ ድማ ኣብዚ ምስ መጹ ዘይራኸቡ ኣለዉ። ኣብቲ ዕዮ ብሓንሳብ ኣለዉ። ኣብ ናይ መኸተ በልዮ ገለ ብሓንሳብ እንከለዉ ግን ደይፋለጡ እውን ኣለዉ። ሕጂ ንዖም እውን መፋለጢ ባይታ እዩ። ካብዚ ሒዞሞ ብሓባር ድኸዱ ዕማም ኣሎ ማለት እዩ። ሕጂ ነዚ ኩሉ ኢንኮምፓስ ገይሩ እዩ ከምቲ ዕላማ ዝሰርሖ ማለት እዩ። ድረኣናዮ ገሊኡ ኣብቲ ናይ ሃማማተ ኦፊስ ተራኺብና ባዕልና ድኸድናዮ ነይሩ። ብናይ ሃማማተ ኦፊስ ዝተኻየደ ከዓኒ ናይ ዲጋታት ወይ ናይ ኣስመራ ድነበረ፣ እቲ ታሪኽ ናይ ኣስመራ ወይ ታሪኽ ናይ ኤርትራ ብጠቕላላ የረድኣካ። ከምኡ ክንምሃር ክኢልና። እቲ ንዳህላክ ደሴታት ድኸድናዮ ድማ ማዕረ ክንዲ ምንታይ ኤርትራ ጽባቐ ናይ ቱሪዝም ከም ዘለዎ፣ ወይ ድማ እቲ ደሴታት ዝረኣናዮ ስኒ ከምዚ ዘይተተንከፈ እዩ። ኣብኡ ከይድና ዳርጋ ሰለስተ ኣርባዕተ መዓልቲ ጌርና። ኣብ ልዕሊኡ ድማ ኣብኡ ኮፍ ኢልካ ጥራይ ነቲ ናይ ሃገርካ ዘለዎ ጽባቐ ንኸተስተማቕሮ እዩ ነይሩ።